ሓደ ብትምህርቲ ዘይግደስ ተማሃራይ ነይሩ። ሕጂ እቲ ተማሃራይ ጥራዝ ኣይነበሮን፣ ካልኣይ ከኣ ዘሊሉ ይወጽእ ገለመለ ብመንደቕ ሓጹር ገለመለ ናይ ቤት ትምህርቲ። ሕጂ ኪድ ወላዲኻ ጸውዕ ኢለ ይሰጎ ማለት እዩ። ሕጂ ወላዲኻ ጸውዕ ኢለ ምስ ሰጎክዎ፣ ከምታ ዝበልክዎ ኣቦኡ ሒዙለይ ይመጽእ። ሕጂ ኣቦኡ፣ እንታይ ኮንኩም ኢኹም፣ ዝውላድኩም ምእላይ ኣቢኹሞ? ቁሩብስ ንዓናስ ኣይትሕግዙና ገለገለ። ናህና ድኻምን ናትኩም ድኻምን ኮይኑ እዚ ቆልዓ ዘሻድኖ ዘሎ፣ ገለ ዘይትገብሩ ይብሎም። ኖ፣ ኖ፣ መምህር ንስኹም ኣቢኹምና እምበር፣ ንሕናሲ ንደቅናስ ኩሉ ነገር ኣስኒቕና ኢና ንሰድድ። ኣንቱም ኣቦ፣ ንቆልዓ እኮ ምስናቕ ትርጉም የብሉን። ጥራዝ ሒዝካ ሂብካ ትሰዶ፣ ዋላ ኣብሊዕካ ትሰዶ። ኣብ ቤት ትምህርቲ ይበጽሕ ድዩ ኣይበጽሕን ዘይትፈልጦ እንተኾንኩምሲ፣ ናትኩም ጸገም እምበር ናህና ጸገም ኣይኮነን። ኖ፣ ናትኩም ጸገም እምበር ናህና ጸገም የብልናን። እዋእ፣ ንሕና እኮ ንመኽሮም ኢና። ትፈልጡ ኣለኹም፣ ንሕና መምህራኖም እኮ ከም ወለዶም ኢና፣ ንመኽሮም ኢና ኣብሎም። ሕጂ እስኪ እንታይ ኢልካ ትመኽሮም ይብልኒ። እሞ ግጥሚ ኣላትኒ ንምኽሪ ተብል እሞ ኢለ ይነግሮም ማለት እዩ። ከም ሓቂ ከኣ ኣብ ሓፈሻዊ ቤት ትምህርቲ ካልኣይ ደረጃ ማለት እዩ፣ ምህሮ ናፊቑ ትብል ግጥሚ ኣላትና። ሕጂ እንታይ እያ ትብል ንሳ? መሪጾም ጸጽቡቑ፣ ስድራ እናስነቑ፣ መሪጾም ጸጽቡቑ፣ ጽቡቕ እንከሎ ሕማቕ እንዳመሰሎ፣ ኣብ ጥቕኡ ዘሎ ሽሻይ ከየስተብሃሎ፣ ብጽጉብ ከብዱ ምንብሃቕ ለሚዱ፣ እናሰምዐ ተዓኒዱ፣ ሰብ ረብሪቡ መኺሩ ምዒዱ። ኣብ ጥቕኡ ዘሎ ወርቂ ኮይንዎ ዳርጋ ጨርቂ፣ ነቲ ፍርያም ዕድመ ኣሕሊፍዎ ከይለበመ፣ ከምቲ ዝተለምደ ተሰናቢቱ ምስ ከደ፣ ብባዶ ፍልጠት ምስ ከፍኦ ከርተት፣ ድሕሪ ማይ ናብ በዓቲ ተረዲእዎ ጥቕሚ ትምህርቲ፣ ቀደም ዝደርበዮ ዕድሉ ፍሒቑ፣ ኣብ ሕጂ በጺሑስ ንምህሮ ናፊቑ ኢለ ይገብረሎም ማለት እዩ። እዚ ትገጥመሎም፣ እዚ ትብሎም፣ እወ ንብሎም፣ በጃኻ ነዛ ጽሑፍ እዚኣ እዚ ፎቶኮፒ ወይ ከዓ ቅዳሕ ጌርካ ምሃበኒ። ኣብቲ መደቀሲኦም ልክዕ ከምዚ ጸሎት ኣቡነ ዘበሰማያት ንግሆን ምሸትን ምእንታን ክደጋግማ እንተተሰቆሮም ኢሎምኒ ማለት እዩ። ሕጂ እሞ ደሓን ክህበኩም እየ ኢለ ሂበዮም። ሕጂ እቲ ቆልዓ ድሕሪ ክንደይ ማለት እዩ፣ መቸም ብዙሕ ኣይተበለን ኣይተመልሰን። ደሓር ድሕሪ ክንደይ ማለት እዩ፣ ኣብ ደገ ረኽበኒ ማለት እዩ። ኣብ ደገ ማለት ትምህርቲ ወዲኡ ገለመለ ምስ ተሰናበተ፣ ድሕሪኡ ቀንፈዘው ምስ ኮነ ኣበይ ረኽበኒ? ኣብ ጎደና ረኽበኒ። ሽዑ ክጠዓስ ጀሚሩ። መምህር ኢልኒ፣ እቲ ጥራዝ ኣምጽእ፣ ጥራዝ የብልካን ኢልካ ክትሰጎኒ ከለኻሲ ንዓይ ምዃኑስ ኣይርድኣንን ነይሩ። እዚ ኩሉ በዚ እንዳበልና ከለና ንስኻ ተብለን ነይርካ። ኣነ ግን ንዓኻ ደይኮንኩ ዝጸልእ ዘለኹ ሕጂ ነቶም ጥራዝ ዘይብልና እንዳረኣዩና ሱቕ ኢሎም ዝርእዩና ዝነበሩ ሰባት፣ ፍቓድ ክንወጽእ ኢልናዮም ፍቓድ ዝህቡና ዝነበሩ ንሳቶም ሕጂ ኣንጻርና ሰርሑ ከም ዝነበሩ ተረዲእኒ። ኣነ ግን በዚ ኣጋጣሚ ከምዚ ብምግባርካ ናይ ብሓቂ ይቕረ በለለይ ኢልኒ። እዚኣ ኸኣ ኣብ ህይወተይ ኣብ ምምህርና ከኣ ዝዝከረኒ ማለት እዩ።